سلام تقاتلت مدى فريكس أكاديمي كما يلوهم كلهم أبزلهم وسلام كتلون ناتمنخو لو معلتي كم تلمود ناي سومناوي فريكس ماركت أناليس إذا مسيلوه كسام وداتا دما مكتتالكم بأخبروتي عدم قدمنا نريو أبزي كدمينا كم نريو زلنا دولار إنجكت ويدما دي إكس وايو دي إكس واي بحافش دما دولار مالتيو أبزي زحالة ورحي الري أزيو حما جزي زحلف نيرو كم زريا زلنا دما حدا عبز غنا سيل أوف ويدما مقدار واقع نرلنا أبزي حزني أزلنا ورحي غلته جن دحان زغنا ناي ريتريسمنت ويدما ريكافر نرلنا مالتي جدما لازم تدل شومن سوني بانك هوليداي ناي كندا كوم ناي يو اس الله زي أقداسي ماركت قرب فوليوم كوبدلو يخلي سوني مالتي قال دما ناي منغست ناي امريكا ناي مصاو هواهو ينصلال والله سلازي يو اس غفرمنت اندحر عصي دما زخونه داتا سلازي وص بحافشا دما بملو ناي فاينانشال ماركت عبصلوا غبر يخلي سا انتي اقداس زخونه ناي فاندامنتالاتنا بمداتنا خيد مالتي اوفرول اب تكنيكال نخمسينا دما دي اكس واي كم زريا زلنا ريكفري يغبرالو تسعة شوعتن بريك النحجر ما نايس ستراكشرز بريك هابز جوجلو كاسنا بريك ساب تسعة شوعتن كدي بي مالتي زيا تسعة شوعتن نطلع حدا زلا زي أقداسيت area of value مالتي بنصارو دما ناس تسعة شتشنت بشوعتن area ناس ستراكشرز النحر بريك جير ودما ماركت ميتيجيت مقبارك سباب زي تسعة حمشنت بحمشة كوردي مالتيو سلازي دولار اندكس نحنا بتسعة حمشنت بحمشة كورد كوين دما توم كالوت يورو يو اس دي اند جي بي بي يو اس دي كومون بعال جولد زعمسلو ناي بولش موف ناي مقبار تخلو كلهم مالت سلازي زي تي اكس واي او ازيو بلوس سخونه اقاوما وي دما بلوس سخونه ستراكشر او ايماتنا لاكم جاغرنا مارك مقبار نز دما تزلسو من كاتاتلا كاو كاتينا نريا دما جي بي بي يو اس دي وي دما جريت بريتن مس يو اس دولار مالتيو أزيو بلوس زخون ستراكشر ساون فورم جيرات اللالا نزع حدنا بثلاثان شدشتان حمسان حمشان area بزلاتون ده ماركت ريسبكت جيرنا rejection for our time frame rejection كان ده ريبنا ماركت كابزي كاسنا بلينا بحدنا بثلاثان حمشتان سبب زناي مراد تقولوا كلوي مالتي بنصار دما كم تزبلنايو دولار اندكس بيرش مسيو زي ستراكشر زي دما 36 ستراكشرز بريك جبرناي all the way دما كابزي ناو حدنا تبي 38 ميتيجيت مقبار ماركت كسبب زك مسل سلازغونه لاي باي بوزيشن كنحز نخلنا سلازي جي بي بي اس دما بلستي سطابالاتنا قال كاتسينا نريا دما يورو يو اس دما كم زريا زلنا ماركت اب ازيو اقداس زغونه ناي اكوميليشن فيز اتلو سلازي ابزن دحرينيا ازيو بلو زغونه اكوميليت جيرنا لو ماركت حدا نتبي 10 شومنت 8 شومنت ستراكشرز بريك ندحر جمير دما ملوك ماركت اكسبانشن كجمريو all the way دما كساب حدا نتبي كلته كساب ابز كدي بي مالتي ماركت سلازي يورو يو اس دي بلوز ناي area of value ወይ ድማ ማርኬት ስትራክቸር ፎርም ጌራት ላላ በከምዝ መንገድ ንከታተል በንጻሩ ድማ ሓደነት 10.52 for our time frame this break ንገበልና ጀሚሩ ብሪሽ ኤክስፓንሽን ጅምሪው ማርኬት ድማ all the way ክሳብ ሓደነት 15 ክሳብ ስትራክቸር ዝክትወርድ ማለት ስለዚህ እዚያውን ካለ 80 ዝበለሰት ሰታብ ናይዚ ሶሙን እዚያ ማለት እዩ እልና ንሪኦ ድማ ጂጂዩ ከውን ወይ ድማ ጂቢፒ ጂፒዋይ GBPGPY ኣብዚ ዝሓለፈ ሰሙን ኣዝዩ ከቢድ ዝኾነ ውዳል ዋጋ ርኢና ኣለና ኣብዚ እንድሕሪናዮ ኣዝዩ ብሉፅ ዝኾነ ሴል ኦፍ ንርኢ ኣለና ሕጂ ድማ ኣብዚ መወዳእታ ሰዓት መዓልትታት ናይቲ ሰሙን ድማ ማርኬት ሙሉእ ብሙሉእ ኣኩሚሌት ኮይኑ ናይ ሪቨርሳል ፓተርን ፎርም ይገብረልና ኣሎ ምክንያቱ ኣብዚ ብሉፃት ዝኾኑ ሪጀክሽን ካንድልስ ፎርም ገይሩልና ኣሎ ስለዚ GBP GPY ድማ 200 شومنتነት ብትሻዓተ ዚያ ስትራክቸር ዚያ ብሬክ እንደገበልና ጀሚራ ቀስና በለ ማርኬት ነዚ ኣብዚ ዘሎ ስትራክቸር ንብሉ ፊልም ሙባርክ ሳብ 214 215 ኤሪያ ክሳብ ኣብዚ ናይ ሙሳ ተቆሎ ክልዋይ ንውሕ ዝበለ ስዊን ቡልሽ ክንሕዛ ንኽእልና ማለት እዩ በንጻሩ ድማ እዚ ማርኬት ዚ 200 شومنتን ኤሪያ ነዚ ስትራክቸር ዚ ብሬክ ክገብር ጀሚሩ all the way ዝኣሰት ዚ በቲ ሴል ኦፍ ሒዝዎ ዘሎ እዚ ሴል ኦፍ ሒዝዎ ዘሎ all the way ክሳብ
199 ክሳብ ዝወርድ ሕጂ ኣብ ብፍላይ ድማ ኣብ GBP GPY USD GPY CAD GPY ዝኣመሰሉ እቶም ናይ GPY ፋሚሊ ናይ ጃፓን ናይ ፖለቲክስ ወይ ድማ ናይ ምርጫታት ስለ ዝቐነየ ሓድሽ ፕራይም ሚኒስተር ወይ ድማ ኣብ ፓርቲ ይኹን ምቅያራት ግበር ስለ ዘሎ ኣብቲ ስርዓተ ፋይናንስ ናቶም ድማ ሓደ መቐይሮ ክገብሩ ይኽእሉ እዮም ማለት እዩ። ሙሉእ ዓመት ዳርጋ ዓመት ሙሉእ ዲክላይን ገይሩ ዝነበረ ኢኮኖሚ ናይ ጃፓን ሜቢ ሪካቨር ክገብርዎ ይኽእሉ እዮም ሓድሽ ፖሊሲ ብምውፃእ። ስለዚ እሱ ዝኾነ ለውጢ ተምፅኡ ድማ እዚ ማርኬት እዚ ፓውንድ እናጎደለ ክኸይድ ይኽእል እዩ ማለት እዩ። እዚኣ እውን ሓንቲ ዝበለፀት ሰጣብ ናይ ዝመፅእ ዘሎ ሰሙን እያ ከምዚኣ ጌርና ማርክ ንግበራ። ቀፂልና ንሪኦ XAU USD ወይ ድማ ጎልድ ማለት እዩ። ጎልድ ኣብ ዝሓለፈ መወዳእታ መዓልቲ ናይ ጃንዋሪ እንድሕር ርኢናዮ ኣዝዩ ሓደገኛ ዝኾነ ሴል ኦፍ ርኢና ኣሎም ነርና ብሓፈሻ ሜታልስ ማለት እዩ ሲልቨር ኤንድ ጎልድ። ሕጂ ቀስ እናበሉ ድማ ኣብዚ ናይ ወርሒ ክልተ ማርኬት ሙሉእ ሪካቨር ይገብር ኣሎ ማለት እዩ። ሕጂ ድማ ኣዝዩ ብሉፅ ዝኾነ ኤርያ ኦፍ ቫልዩ ፎርም ገይሩ ኣሎ 5,098 ኤርያ ማርኬት ዝኾነ ባይ 5,098 ስትራክቸር ዝብሬክ እንድሕር ገይሩ ጥራሕና ሙሉእ ዶላር ጎልድ ሕጂ ባይ ንብል ማለት እዩ። 5,098 ኤርያ እንድሕር ብሬክ ገይሩ ኦል ደ ዌይ ሃይ ኦል ታይም ሃይ ነዚ ሪካቨር ንምግባር ወይ ሚቲጌት ንምግባር ማርኬት ክወፅእ እዩ። በንፃሩ ድማ ኣብዚኣ ትመፅእ ዘላ ሰሙን ንእሽተይ ፑሽ ባክ ፑሽ ኣፕ ኣብዚኣ ንእሽተይ ፑሽ ተፀቢና ግሪሽ ካንድል እንድሕር ፎርም ጌርና ድማ ስቶፕ ሎስ ናህና ኣባብ ጌርና ኦል ደ ዌይ ሴል ኦፍ ክርኢና ማለት እዩ። ሕጂ እዚኣ ብፍላይ እታ ናይ ዩኤስ ጋቨርንመንት ናይ ምዕሳው ትብል ዘላ ዘረባ እሳ እንድሕር ተዓፅያ ትመፅእ ዘሎ ሰሙን እዛ ኣሰት እዚ ሙሉእ ብሙሉእ ቡልሽ ክኸይድ ይኽእል እዩ እቶም ካልኦት ኣሰት ክወርዱ እንከለዉ ማለት እዩ። ኦቨርኦል ግን ከምዚኣ ጌርና ማርክ ንግበራ 5,098 ብሬክ ኣውት ኦል ደ ዌይ ስቶፕ ሎስ ቢሎው ጌርካ ጃስት ባይ። አንፃሩ ድማ ቢሪሽ ኮንፈርሜሽን ካንድል ኣብዚኣ ናይ 4 ኣዋር ተሂባትና ስቶፕ ሎስ ኣባብ ብምግባር ሴል ኦፍ ፖዚሽን ክሳብ 4,418 ክርኢና ማለት እዩ። ስለዚ ጎልድ ርስቲ ሰጣብያ ዘላትና ማለት እዩ። ከምዚኣ ጌርና ማርክ ብምግባር ድማ ነዚ ዝመፅእ ዘሎ ሰሙን ክንፅበያ ኢና እንድሕር ርኢናዮ ቡልሽ ሙሉእ ብሙሉእ ቡልሽ ካንድልስ ፎርም ገብርና ኣለዉ ጥራሕ ነዚኣ ካቨር ክሳብ ትገብራ ግን ክንፅበ ክንክእል ኣለና። ፋይናሊ መወዳእታ ንሪኦ ኣሰት ቢትኮይን እዩ። ቢትኮይን ድማ ክዝክሮ ዘይደሊ ግዜ እዩ የሕሊፉ ጃንዋሪ ማለት እዩ ከም ዝሪኦ ዘለና ዳርጋ ኤክስትሪምሊ ቢር ማርኬት ማለት እዩ። ሕጂ ግን ኣብዚኣ ናይ ወርሒ ክልተ ማርኬት ሊትል ቢት ሪካቨር ንርኢ ኣለና ወይ ድማ ፑልባክ ንርኢ ኣለና ማለት እዩ። ስለዚ ፕራይስ 68.2 ቢዩቲፉል ኤርያ ኦፍ ቫልዩ ብሬክ ጌርልና ኣሎ ከምዚ ንሪኦ ዘለና ማለት እዩ። ርኢናዮ ፕራይስ ሙሉእ ብሙሉእ ብሬክ ብምግባር ኦል ደ ዌይ ሙቪንግ ኣፕ ኣለና። ሶ ኣብዚ ዝመፅእ ዘሎ መዓልትታት ንእሽተይ ፑሽ ባክ ናብ 68.2 መፅኡ ማርኬት እንድሕር ሪጀክት ጌርና ስቶፕ ሎስ ቢሎው ብምግባር ባይ ፖዚሽን ክንሕዝ ንኽእል ኢና ክሳብ ኣብዚ እንድሕር ርኢናያ ድማ ፕራይስ 79.2 ክሳብ ኣብዚኣ ክትመፅእ እያ ማለት እዩ። ሶ ጃስት 68.2 ማርኬት ፑሽ ባክ ክትገብረና ንፀበ ስቶፕ ሎስ ናህና ቢሎው ጌርና ድማ ኦል ደ ዌይ ክሳብ ኣብዚኣ ባይ ፖዚሽን ክንርኢ ንኽእል ኢና። ሕጂ ናይ ቢትኮይን ኦፍኮርስ ምስቲ ብዙሕ ነገራት እዩ ዝትንክፎ ዘሎ ማለት እዩ። ካብቲ ናይ ጀፍሪ ኤፕስታይን ፋይልስ ጀሚርካ ማለት እዩ ብዙሕ ነገራት እዩ ፀሊይዎ ዘሎ። ሕጂ ግን ናይ ፑልባክ ዝመፅእ ዘሎ ይመስል። ኦቨርኦል ግን 68.2 እንድሕር ብሬክ ገይሩ ዳውን ድማ ማርኬት 68.2 እንድሕር ብሬክ ጌርና ኣብዚ እንድሕር ርኢናዮ ሚቲጌት ዘይኮነ ስትራክቸር ኣለና። ኣብዚ ኣላትና ሚቲጌት ዘይኮነ ስትራክቸር ፕራይስ ኦል ደ ዌይ ናብ 60 ድሕሪ ምውራድ ካብኡ ንድሕሪት ባይ ክኸይድ ይኽእል እዩ ማለት እዩ። ስለዚ 68.2 ከም ሓንቲ ኣገዳሲት ኤርያ ኦፍ ቫልዩ ንርኣያ ከምዚኣ ጌርና ማርክ ጌርና ድማ ንፀበያ ማለት እዩ። መወዳእታ ስለምክትታልኩም እንዳመስገንኩ ብካልእ ቪድዮ ብካልእ ትሕዝቶ ክሳብ ንራኸብ ሰናዩ ሰናይ ናይ ትሬዲንግ ሰሙን ሰናይ ናይ ትሬዲንግ ወርሒ ንኹልና ቻው።